ሰላም ሰላም፣ ከመይ ትቕኒ ክቡራት ተኸታተልቲ መደብ ዲጂ ሾው፣ እንኳዕ ብሰላም መፅኸምና። ከም መቐፀልታ ናይቲ ከነቕርበልኩም ዝቐነና መደባት ማለት እዩ። ሎሚ ዓንቲ ድማ ሓደ ትሕዝቶ ሒዝናልኩም መፅና ኣለና። ሎሚ ዓንቲ ከም መዛረቢ ዛዕባ ወይ ኣርእስቲ ሒዝና ድመፅና ድማ ናብ ዩኒቨርስታት ወይ ድማ ናብ ዝበዝሓ ናይ ላዕለዋይ ደረጃ ትምህርቲ ማለት እዩ፣ ብኸመይ ንማስተርስ ወይ ድማ ንኣድሚሽን ኣፕላይ ንገብር ማለት እዩ። እዚ ጥራሕ ዘይኮነ ብተወሳኺ እውን ነቲ ካብ ኤርትራ ሒዝናዮ ድመፃና ወረቓቕቲ ብኸመይ ኣውቴንቲኬት ወይ ድማ ሕጋውነት ነልብሶ ድማ ሓቢርና ክንርኢና ማለት እዩ። ከም ቀዳመይቲ ምርጫ ወይ ድማ ከም ኣብነት ሒዝናዮ መፅና ዘለና ሃገረ ጀርመን ትከውን ከላ ኣብ ዝቕፅል መደብና ድማ ዝተረፈ ሃገራት ማለት ዩኬ፣ ዩኤስ፣ ካናዳ ከምኡ ድማ ኣውስትራልያ ክንድህሰየና ማለት እዩ። ቅድሚ ናብ መደብና ምጅማርና ግን ሓፂር ምስ ነብሰይ ከላልየኩም። ዩኤል ሃይለ ይበሃል፣ ፋርማሲስት እየ ማለት ብዓውዲ ፋርማሲ እየ ተመሪቐ። ሕጂ ዝቐመጡ ሃገር ኣብ ሃገረ ጀርመን ኮይኑ ናይ ላዕለዋ ደረጃ ትምህርቲ ወይ ድማ ናይ ማስተርስ ትምህርቲ ንክቕፅል ናብ ሃገረ ጀርመን መፅአ ማለት እዩ። ብዝተረፈ ናብ መደብና ንክንኣቱ ሰናይ ምክትታል። ሕጂ እቲ ዛዕባና ከም ዝበልናዮ ሃየር ኤዱኬሽናል ዲግሪ ኦፖርቹኒቲስ ቱ ኤሪትራያንስ ኢን ጀርመኒ፣ ነቶም ኣብ ሃገረ ጀርመን ንርከብ ኤርትራውያን ወይ ድማ ነቶም ካብ ሃገረ ጀርመን ወፃኢ ኣብ ኣፍሪቃ ክኸውን ይኽእል ኤሽያ ብዝኾነ ማለት እዩ እንቐመጥ ኮይና ግን ናብ ሃገረ ጀርመን ኣፕላይ ክንገብር ምስ ንደሊ እቲ ክንክተሎ ዘለና ፕሮሰስ ወይ ድማ ስቴፓት ሓደ ብሓደ ክህንድስሶ ኢና። እንታይ ንብል ዘለና ሕጂ ናብተን ናብ ዩኒቨርስታት ናብ ጀርመን ብኸመይ ንቐዳማይ ወይ ድማ ንካልኣይ ዲግሪ ብኸመይ ኣፕላይ ንገብር እዩ ክኸውን መደብና። እቲ ምክንያት ሓፂር እዩ። እሱ ድማ እንታይ ፀፅቡቕ ንህዝብና መታን ኩሉ ሰብ ተረባሓ ንክኸውን ማለት እዩ። ሕጂ ኣብ ከምቲ ንሪኦ ዘለና ብሓፈሻ ኣብ ሃገረ ጀርመን ዝተፈላለዩ ዓይነት ደረጃ ትምህርቲ እኳ እንተሎ ብሓፈሻ ግን ኣብ ክልተ ዓበይቲ መደባት ይምቀሉ። ንሶም ድማ እንታይ እዮም? እቲ ቀዳማይ እዚ ኣውስ ቢልዲንግ ዝበሃል ማለት ልክዕ ከምዚ ናይ ቴክኒካል ስኩል ናይ ሃገርና ዝነበረ ትምህርቲ ናይ ሞያ ኮይኑ ካብ ክልተ ክሳብ ሰለስተ ዓመት ዝወስድ ትምህርቲ ክኸውን ከሎ፣ እቲ ካልኣይ ድማ እቲ ናይ ዩኒቨርሲቲ ዲግሪ ዝበሃል ንቀዳማይ ወይ ድማ ንካልኣይ ዲግሪ ንማስተርስ ዘቐፅል ትምህርቲ ክኸውን እዩ ማለት እዩ። እዚ ድማ እቲ ንቀዳማይ ዲግሪ መብዛሕትኡ ሻዕ ካብ ሰለስተ ክሳብ ኣርባዕተ ዓመት ዝወስድ ክኸውን ከሎ፣ እቲ ንካልኣይ ዲግሪ ድማ ሓደ ዓመት ክወስድ ይኽእል ወይ እውን ክልተ ዓመት ክወስድ ይኽእል ማለት እዩ። ንሎሚ ግን ከም ዛዕባ ክንዛረበሉ ወይ ድማ ክንፀቕጠሉ ደልና ኣለና ናብ ዩኒቨርሲቲ ብኸመይ ኣፕላይ ንገብር ኮይኑ ንቀዳማይ ዲግሪ ወይ ድማ ንካልኣይ ዲግሪ ክኸውን እዩ ማለት እዩ። ሕጂ እተን ሎሚ ዓንቲ ክንድህስሰን መዲብናየን ዘለና ሰለስተ ነጥብታት ኮይነን፣ እታ ቀዳመይቲ ብኸመይ ናብቲ ዩኒቨርሲቲ ኣፕላይ ንገብር ቀዳመይቲ ማለት እዩ። ኦር እንታይ ንብል ኣለና ሃው ዱ ዊ ኣፕላይ ቱ ዘ ዩኒቨርሲቲ ቀዳመይቲ ዛዕባና ትከውን ከላ። እታ ካልኣይ ድማ ነቲ ናይ ካብ ኤርትራ ሒዝናዮ መፃና ወረቐት ወይ ድማ ነቲ ትራንስክሪፕት ወይ ነቲ ዲፕሎማ ብኸመይ ኣገባብ ኣውቴንቲኬት ንገብሮ ወይ ድማ ብኸመይ ሕጋውነት ነልብሶ፣ ከምኡ ውን ነዚ ናትና ወረቓቕቲ ኣገባብ ብኸመይ ሕጋውነት በዕሎም ኣልቢሶም ኣፕላይ ዝገብሩልና ትካላት በዓል መነመን እዮም። ኣብዚ ሕጂ ከም ኣብነት እዛ ዩኒ ኣሲስት ዝበሃል ትካል መሪፅና ኣለና። እዚ ጥራሕ ኣይኮነን ግን ክሳብ 3-4 ትካላት ኣለው። ሓንቲ ኣብ ሽቱትጋርት ትርከባላ፣ ሓንቲ ድማ ኣብ ቦን ትርከባላ። ሕጂ እቲ ንስራሕ ምስ እንደልዮ ኣብ በዓል ሽቱትጋርት ወይ ኣብ በዓል ቦን ከድና ኣውቴንቲኬት ነግብሮ፣ ልክዕ ኮርስ ባይ ኮርስ ሓንቲ ኮርስ ባይ ኮርስ ማለት ሓንቲ ብሓንቲ ኣውቴንቲኬት ገይሮም ነቲ ናትና ወረቐት ናብ ናይ ጀርመን ሕጋውነት ኣልቢሶም ምዝ ናይ ዝዓዲ ሌጂትሜት ወይ ድማ ልክዕ ማዕረ ይገብሩልና እሞ ንስራሕ ኣፕላይ ንገብር። እንድሕር ንትምህርቲ ንካልኣይ ደረጃ ክንቅፅል መደብ ኣለና ወይ እውን ንባችለር ግን እዛ ኡኒ ኣሲስት ትበሃል ሓንቲ ትካልያ ንሶም ንህቦም ብኸመይ እሶም ኣፕላይ ገብሩልና ድማ ኣብ ኔክስት ስላይድ ፀኒሕ መፂና ንርኤና። እንታይ ብላሉ ሕጂ ሃው ዶ ዊ ኣውቴንቲኬት ኣወር ዶክመንትስ ኤንድ ዊ ፕሮሲድ ዊ ፕሮሰስ ኦፍ ኣፕላይን ማለት እዩ። እታ ሳልሰይቲ ድማ ሕሺ ኣፕላይ ጌርና ኣለና ናብ ዝተፈላለዩ ዩኒቨርስታት ኣፕላይ ጌርና ኣለና ከምኡ ውን ዕድል ጌርና ፖዚቲቭ ሪፕላይ ተዋሂብና ኣለና ወይ እውን እተን ዩኒቨርስታት ተቐቢለና ኣለዋ። ድሕሪኡ ድስዕብ ፕሮሰስ ወይ ድማ ድሕሪኡ ዝመፅእ ኣገባብ እንታይ ይኸውን? እዚ እንታይ እዩ? ነቶም ኣብ ሃገረ ጀርመን እንርከብን
ከምኡ ነቶም ካብ ሃገረ ጀርመን ወፃኢ ዘለና ማለት እዩ ብኸመይ ኣገባቢና ምስ ተቐበሉና ወይ እውን ኮንፊርም ምስ ገበሩልና ናትና ኣድሚሽን ወይ ስኮላርሽፕ ፕሮግረስ ንገብር። እዚኣ ድማ ከም ሳልሰይቲ ዛዕባ ንርአየና ማለት እዩ። ሕጂ ናይ ሎም ዓንቲ ከም ኣርእስትና ወይ እውን ከም ናትና ሰንተር ኦፍ ፖይንት መሪፅና ዘለና እዚ ዩኒ ኣሲስት ዝበሃል እዩ። እዚ ትካል እንታይ እዩ፣ ብኸመይ ይሰርሕ፣ እንታይ ይገብረልና ድማ ሓቢርና ንርኢና ማለት እዩ። እዚ ዩኒ ኣሲስት ዝበሃል ትካል መን እዩ? እንታይ እዚ ዩኒ ኣሲስት ሓደ ሰንትራል ፖይንት ኦፍ ኮንትራክት ኮይኑ ወይ ሓደ ካምፓኒ ኮይኑ ነቶም ካብ ጀርመን ወፃኢ ወይ እውን ካብ ኤውሮጳ ወፃኢ ኢንተርናሽናል ስቱደንትስ ንበሃል ማለት እዩ ወረቐትና ወይ ድማ ነትናትና ባችለር ካብ ዘን ሃገራት ኤውሮጳ ወፃኢ ንዝወዳእና ልክዕ ከም ሓደ ማእከላይ ወይ ድማ ልክዕ ከም ብሪጅ ኮይኑ ኣፕላይ ኣብ ምግባር ዝሕግዘና ትካል እዩ ማለት እዩ። እዚ ነተን ኣብ ጀርመን ዘለዋ ከባቢ ካብ 170 ክሳብ 180 ዝበፅሓ ዩኒቨርስታት ኣማእኪሉ ከም ማእከለኛ ቦታ ኮይኑ ኣፕላይ ኣብ ምግባር ዝሕግዘና ዩኒቨርስቲ ማለት እዩ። ቅድም እንታይ ገብረልና ነቲ ወረቓቲ ናይ ትምህርትና ሕጋውነት ኣልብሰልና፣ ድሕሪኡ ናብተን ዝመረፅና ዩኒቨርስታት ድማ ባዕሉ ድማ ኣፕላይ ገብረልና ማለት እዩ። ሕጂ እንታይ ንለልና እዚ ዩኒ ኣሲስት ዝበሃል ብኸመይ ይሰርሕ ወይ ድማ ብኸመይ ፋንክሽን ንገብር? ሕጂ ነዚኣ ንክንርኢ ድማ ብሓፈሻ እዚ ዩኒ ኣሲስት ዝበሃል ኣብ 6 ደረጃ ይምቀል ማለት እዩ። ማለት 6 ዝተፈላለየ ስቴፕስ ኣለዎ ፈለው ክንገብሮ ዝግብአና ማለት እዩ። ናብቲ ዩኒቨርሲቲ ብኸመይ ኣፕላይ ንክንገብር ዩኒ ኣሲስት ድማ ነዘን 6 ስቴፕ ንድሕር ተካትልናያን በቲ ስሩዕ ኣገባብ ገይሩ ድማ ናብተን ዩኒቨርስታት ኣፕላይ ይገብርልና ማለት እዩ። ሕጂ ቀፂልና ነዚአን ሓደ ብሓደ ክንርአየና። ሕጂ በታ ቀዳመይቲ ስቴፕ ክንጀምር ኢና ወይ ድማ ስቴፕ 1 ማለት እዩ። እታ ቀዳመይቲ ስቴፕ 1 ኢንፎርም ኢን ኣድቫንስ ብላ ኣሎ። እዚኣ እንታይ እታ ቀዳመይቲ ስቴፕ ውድ ላይክ ስታዲ ኢን ጀርመኒ። እንታይ ሕጂ እዚ ኣብ ሃገረ ጀርመን ዲና ክነፅንዕ መዲብና ዘለና ድሕሪኡ ኸ በዚ ትካል ዝበልና ወይ እውን በዚ ዩኒ ኣሲስት ዝበልና ና ከነፅኒ መዲብና ዘለና ዳሕራይ ድማ ተቐንደኻ እንታያ እንታይ ከነፅንዕ መዲብና ኣለና ማስተርስ ድና ከነፅንዕ ደልና ዘለና ወይ ድማ ባችለር። እዚ ቅድም ምስ ሓንጎልና ወይ ምስ ነብስና ንዘራረብ ማለት እዩ። እዚ ሓንጎልና ሰትል ገይርና ኦኬ ናብ ጀርመን እየ ከፅንዕ በዚ ትካል በዚ ዩኒ ኣሲስት ዝበሃል ድማ ክሕገዝ ዝደልየ ምክንያቱ ኤክስትሪምሊ ዳርጋ ዝበዝሕ ሰብሲ በዚ ዩኒቨርሲቲ በዚ እዩ ኣፕላይ ዝገብር። ብጣዕሚ ሄልፕፉል እዩ፣ ብጣዕሚ ውፅኢታዊ ዝኾነ ትካል እዩ። ስለዚ ዩኒ ኣሲስት ድማ ኣፕላይ ገብር የለና ምስ ወሰና ቀዳማይ ዲግሪ ድዩ ካልኣይ ዲግሪ ድዩ ነብስና ምስ እመናያ ናብ ካልኣይ ደረጃ ንስዕብ ማለት እዩ። ሕጂ ብሓፈሻ እቶም ክንቅርቦም ዝግብአና ዶክመንታት ከ ኣለዉ ምሳና ሬድ ክንገብሮም ዝግብአና ማለት እዩ ኣብ ኣፕላይ ምግባር ዝሕግዙና። እዞም ዶክመንትስ በዓል መን እዮም? ቀዳመይቲ እታ ካብ ዩኒቨርሲቲ ከም ዝወዳእና ምስክርነት፣ እታ ኮሌጅ ትራንስክሪፕት ከምኡ ድማ ዲፕሎማ ማለት እዩ። እታ ትራንስክሪፕትን እታ ዲፕሎማን እዚአን ምሳና ክህልዋ ኣለዎን ቀዳመይቲ ማለት እዩ። ካልአይቲ ብጣዕሚ ኣገዳሲት ነጥቢ ማለት እዩ ናብ ብሙሉእ ሃገራት ማለት እዩ ናብ ጀርመን ኹን ናብ ዩስ ዩኬ ኣውስትራልያ ናይ እንግሊዝኛ ፈተና ቋንቋ እንግሊዝ ፈተና የድልየና እሱ ድማ ወይ ቶፍል ወይ ድማ ኣይኤልቲኤስ ማለት እዩ። እዚ ክልቲኡ ሓዲኡ ክህልወና ኣለዎ። ኣብ ዝቕፅል መደብና ቶፍል ድዩ ተመራፂ ወይስ ኣይኤልቲኤስ ወይ ድማ ናብ ጀርመን ወይ ናብ ኤውሮጳ ዓይነይቲ ይመርፅዎ ከምኡውን ኣይኤልቲኤስ ኣበየን ሃገር ዝያዳ ተመራፅነት ኣለዎ ብሓፈሻ ሪና ምክንያቱ ኣገዳሲ እዩ። ተመሳሳሊ ክልቲኡ ግን ሃገራት ካ ብውልቂ ዝጠልብኦ ኣለዋ ማለት እዩ። ስለዚ እዚኣ ኣብ ዝቕፅል መደብና ሃሪና ብሓፈሻ ግን ሎም ዓንቲ ከም ካልኦቲ ቶፍል ወይ ኣይኤልቲኤስ ኣድለየና ማለት እዩ። ከም ሳልሳይ ተመራፂ እንተኾነ ማለት እዩ እቲ ናይ ኣብ ማትሪክ ናይ ማትሪኩሌሽን ሪዛልት ወይ ድማ ናትና እቲ ፀብፃብ ናይ ማትሪክ መብዛሕትና ተዋሂብና ኢና ኣብ ኮሌጅ ከለና ንሱ ምሳና ተሎ እውን ነትናትና ወረቐት ዝያዳ ተኣማማንነት ህቦ ወይ እውን ዝያዳ ድርዒ ይኮኖ ማለት እዩ። ራብዐይቲ ድማ ኦብስሊ እትናትና ኣይደንቲፊኬሽን ካርድ ማለት እዩ። ፓስፖርት ክኸውን ይኽእል በር ሰርቲፊኬት ክኸውን ይኽእል ብዘይገድ እትናዓና መንነትና ዝገልፅ ድማ ምድላው ኣድልየና ማለት እዩ። እዚኣ ሕጂ ስቴፕ 1 ወዲእና ያለና ማለት እዩ። ናብ ስቴፕ 2 ክንመፅ ኢና። ኣብ ስቴፕ 2 ሴስ ፕላን ዩር ኣፕሊኬሽን። ሕጂ ኦልሬዲ ዶክመንታ ሒዝና ኣለና ሓንጎልና ሰትል ጌርና ኣለና ናበይ ብኸመይ ኣገባብ ኣፕላይ ከም ንገብር። ሕጂ ድማ እቲ ዩኒ ኣሲስት ብኸመይ ኣፕላይ ይገብረልና እተን ዩኒቨርስታት ዝጠልብኦ እንታይ የን ብሓፈሻ ሕጂ እዚኣ እታ ናይ ኣፕላይ ንገብረላ ስቴፕ እያ ማለት እዩ።
ኣብዚ ድማ ክንግንዘቦ ወይ እውን ከነሰውዕሎ ዝግብአና ነጥብታት ኣለዎ። እቲ ቀዳማይ እንታይ እዩ? እቲ ሒዝና ዝመፃና ወረቐት ናይ ኤርትራ ተቐባልነቱ ከመይ እዩ? ኣብዚ ዓዲ ኣውተንቲኬት ምስ ገበርዎ ክሳብ ክንደይ ተቐባልነት ትረክብ? እዚኣ እታ ቀዳመይቲ ከነሰውዕላ ዘለና ፖይንት እያ። ኣብዚ ሕጂ ኣብቲ ናይቲ ዩኒኣሲስት ዝበሃል ኣብቲ ናቶም ዌብሳይት ሓንቲ ቦታ ኣላ ክርእኩም እየ። ኣብ ኣቲና እታ ናትና ዝተማሃርናይ ወረቐት ኣብ ነእትዋ ማለት እዩ። ስለዚ እንታይ ዓይነት ማዓርነት ወይ እውን እንታይ ዓይነት ደረጃ ከም ዘለዎ ይሕብረና ማለት እዩ። ንኣብነት ናተይ ፋርማሲ ወዲአ ናይ 5 ዓመት ትምህርቲ እያ ነራ። ኣብዚኣ ምስ ተኸዋ ድማ ልክዕ ከም ናይ ጀርማን ስታንዳርድ 5 ዓመት ዲግሪ ከም ዝወዳእኩ ድማ ተሓሲባ ማለት እዩ። ስለዚ ኣብቲ ዌብሳይት ኣቲና ቀዳመይቲ ቸክ ንገብራ። ካልይቲ እተን ዩኒቨርስታት ወይ ድማ እተን ዴፓርትመንታት ነዚ ናትና ደሊና ዘለና መደብ ኢንጂነሪንግ ድዩ ሜዲካል ላይክ ፋርማሲ ወይ ነርሲን ወይ ዝተፈላለየ ካልእ ዓውድታት ድዩ ወይ እውን ናይ ቢዝነስ ድዩ ወይ እውን ናይ ኣግሪካልቸር ድዩ ብዘየገድስ ነተን ነዚ ዓውዲ ዘቕርባ ዩኒቨርስታት ድማ ኣብቲ ዩኒቨርሲቲ ኣቲና ቸክ ንገብረን ወይ እውን ንሪአን ማለት እዩ። ሳልሰይቲ እታ ቀንዲ ኣገዳሲ ኮይነት ስምዐኒ ማለት እዩ እተን ዩኒቨርስታት ነቲ ዓውደ ትምህርቲ ብምንታይ ኣገባብ የመሓላልፍኦ ወይ እውን እትናቶም ሜዲየም ኦፍ ኢንስትራክሽን እንታይ እዩ። ብሓፈሻ ንቀዳማይ ዲግሪ ዳርጋ 90 ሚታዊት ብቋንቋ ጀርመን ክኸውን ከሎ ንካልኣይ ዲግሪ ወይ እውን ንማስተርስ ግን ዳርጋ ብርክት ዝበላ ዳርጋ ውን መብዛሕትኦ ዩኒቨርስታት ማለት እዩ ብቋንቋ እንግሊዝ ነቲ ትምህርቲ ይፍንዎ እየን ወይ እውን ብእንግሊዝ ይምህር እየን። ስለዚ እዚኣ እውን ከነስተውዕላ ኣለና። እታ ሓንቲ ካልአይቲ ድማ ሞስ ቨሪ ክሪቲካል we have to notice the application deadline and the application starting date ማለት ከአፕሊኬሽን ዝጅምረሉን ዝውድአሉን ግዜ ከዓኒ ከነስተውዕሉ ኣለና። ብሓፈሻ ንዊንተር እቲ ወርሒ 10 ዝጅምር ትምህርቲ ማለት እዩ መብዛሕትን ዩኒቨርስታት ካብ ወርሒ 5 ክሳብ ወርሒ 7 ናይ 2 ወርሒ ግዜ ገደብ ክባና ከለዋ ገሊአን ወርሒ 3 ጅምሮ ገሊአን ወርሒ 1 ጅምሮ። ስለዚ እዚኣ ድማ ከነስተውዕሉ ኣለና ማለት እዩ። መዓስ ዩኒቨርስታት እቲ ናትን ኣፕሊኬሽን መዓስ ጀሚረን መዓስ ውድኦ ማለት እዩ። ሕጂ ከምዚ ኣብዚኣ ኣሮ ገይረ ምልክት ዘርእያ ዘለኹ እዚኣ እንታይ ሃው ዱ ኣይ ሚት ዘ ሪኳርመንትስ ነቲ ናተይ ወረቐት ሕጋውነት ብኸመይ የልብሶ። ኣብዚኣ ፔጅ ኣቲና ከምዚኣ ንሪኣ ዘለና 4 ምርጫ ተዋሂበናን ኣለዋ ማለት እዩ። ናይ ኣብታ ሃገረ ኤርትራ ኢለ ምስ መረፅኩ ወይ እታ ካውንትሪ ኦፍ ኦሪጂን ኤርትራ ምስ ገበርክዋ እቲ 3 ናይ ማትሪኩሌሽን ወይ ድማ ናይ ማትሪክ ሪዛልት ኮይኑ እታ 4ይት እንታይ ትብል ዘላ ቋንቋ ጀርመኒ ግን እንታይ ትብል ዘሎ ብሓፈሻ ባችለር ዲግሪ ወይ እውን 4 ዓመት ዲግሪ ንዘወደአ ኣባ ምልክት ኣላቶ ኣባ ንድሕር ባችለር ወዲካ ኣባ ሰሌክት ምስ ገበርና እታ ትህበና እንታይ ትብል ዘላ ኣብዚ ልክዕ እቲ ናይ ኤርትራ ባችለር ወይ ድማ ናይ ኤርትራ 4 ዓመት ዝተማሃርናዮ ትምህርቲ ምስ ናይ ሃገረ ጀርመን ማዕረ እዩ ትብላላ። ስለዚ ንድሕር እዚኣ ሪኳርመንት ሂዋትና ናብቲ ዝመፅእ ወይ ድማ ናብቲ ዝቕፅል ስቴፓት ፕሮግረስ ንክንገብር ዕድል ኣለና ወይ እውን ንኽእል ኢና ማለት እዩ። ሕጂ ድማ ናብታ ሳልሰይቲ ስቴፕ ወይ ድማ እታ ሳልሰይቲ ደረጃ ቀዳመይትን ካልኤትን ሓሊፍና ኣለና ሳልሰይቲ ደረጃ ክንቅፅል ኢና። ኣብዚኣ እንታይ ትብል ዘላ ኮሌክት ዶክመንትስ ነተን ኩለን ዘድልያና ዶክመንታት ምእካብ ማለት እዩ። ሕጂ እንታይ ዶክመንት መዓስ ብኸመይ ኣበይ ንእክብ እንታይ ዓይነት ዶክመንት ኸኒ ዝያዳ የድልዩና ወይ እውን እተን ዩኒቨርስታት ብውልቂ ዝጠልብኦም ብዙሕ ዓይነት ዶክመንት ኮይ ጠልባ ትኾና ወይ እውን ዝተፈላለዩ ናተን ምርጫ እኳ እንተለዎን ብሓፈሻ እቲ ዘድልይዎ ግን እንታይ እዩ? እታ ቀዳመይት እንታያ ሕጂ ስፐሲፊክ ዩኒቨርሲቲ ዝብለና ኣሎ ስፐሲፊክ ዩኒቨርስታት ወይ እውን ንሕና መሪፅና ዘለና ዩኒቨርስታት እንታይ ዓይነት ረቑሒታት ደልያ ንድዩ? ብሓፈሻ እታ ቀዳመይቲ እቲ ወረቐት ሒዝና ድመፃና ወይ እውን ኣውተንቲኬት ነግብሮ ምትርጓም የድልዮ ድዩ ኣየድልዮን እዩ? ብሓፈሻ ኣብ ኤርትራ ኮሌጅ ብቋንቋ እንግሊዝኛ ስለ ዝውሃብ ወይ እውን እቲ ሜድየም ኦፍ ኢንስትራክሽን እንግሊሽ ስለ ዝኾነ ኣየድልየና ምትርጓም ኣየድልዮኒ ንቋንቋ እንግሊዝ ይቕበሉዎ እዮም። ካልአይቲ ቶፍል ወይ ኣይኤልቲኤስ ውፅኢት ኣለዎ። ንኣብነት ቶፍል እቲ ኢንተርነት ቤዝድ ንድሕር ኮይኑ ካብ 120 እዩ ዝቁፅር፣ ኣይኤልቲኤስ ድማ ካብ 9 ይቁፅር። ስለዚ እተን ዩኒቨርስታት ክንደይ ነጥቢ ይሓታና ኣለዋ? ንኣብነት ገሊአን ኣይኤልቲኤስ 5.5 ክህልወካ ኣለዋ ብላ ገሊአን 6 ብላ ገሊአን 6.5 ብላ ሚኒማም ሪኳርመንት ማለት እዩ። ስለዚ እዚኣ ድማ ኖቲስ ንገብር ኣብታ ዩኒቨርስቲ ኣቲና ማለት እዩ። ዳሕራይ እታ ሳልሰይት ከምቲ ዓንቶ እዩ ዝበልናዮ
እተን ዝመረፅና ዩኒቨርሲቲ እታ ዝመረፅና ዲፓርትመንት ብምንታይ ዓይነት ቋንቋ ትወሃባ ኣላ ብእንግሊሽ ድያ ወይስ ብዶች ወይ ድማ ብጀርመን ድማ ክነስተውዕላ ኣለና ማለት እዩ። እታ ራብዐይቲ እቶም ዩኒቨርሲቲ ንሓደ ነትናትና ባክግራውንድ ዝገልፅ ነትናትና ሕሉፍን ነትናትና ብሕጂ ከነበርክቶ እንደሊ ወይ ክንኮኖ እንደሊ ዘመልክት ሓደ ፅሑፍ ከነዳሉስ ይጠልውና ዶ። እዚ እንታይ ተባሂሉ ፅዋዕ? ሌተር ኦፍ ሞቲቬሽን ወይ ድማ ኤስኦፒ ወይ ድማ ስቴትመንት ኦፍ ፐርፐስ ተባሂሉ ፅዋዕ። ሕጂ እዚ ከነዳሉስ የድልየና ድዩ ኣየድልየናን? ሞስት ፕሮባብሊ ከድልየና እዩ። ስለዚ እዚ ከዓ ክነዳሉ ኣለና። እዚታት ብከመይ ከም ዘዳሉ ወይ እውን እንታይ ኢንክሉድ ክንገብር ከም ዘለና ኣብ ዝቐፅል መደብና ክንገብሮ ኢና። ግን እዚኣ እውን ከም ሓሳብ ማለት እዩ። ናትና ባክግራውንድ ናይ ትምህርቲ ታሪክ ሂወትና ከመይ ይመስል፣ እንታይ ዓይነት ሕሉፍ ታሪክ ናይ ትምህርቲ ነርና፣ ሕጂ እውን እንታይ ዓይነት ማስተርስ ክንቀፅል ንደሊ፣ እንታይ ዓይነት ፊቸር ክህልወና ንደሊ ሓቢርና ንፅሕፈሉ ማለት እዩ። እታ ሓምሸይቲ ድማ እታ ካሪክለም ቪታ ወይ ድማ ሲቪ ተባሂሉ ዝፅዋዕ ማለት እዩ። እሱ ድማ ሓፅር ሌላ ምስ ነፍስና ማለት እዩ። ኣነ ከምዚ ዓመት ከምዚ ተማሂር ተማሂረ ከምዚ ገይረ ክሳብ እዛ ደረጃ በፅሕና ዘለና እንታይ ዓይነት ሂወት ከም ዘሕለፍና ብሓፂር ነዳልወላ ሲቪ ትበሃል ድማ ነዳልዉ ማለት እዩ። እዚ እውን ከመይ ከም ነዳልዎ እንታይ ዓይነት ስቴፕ ክንጥቀም ከም ዘለና ወይ እንታይ ዓይነት ፕሮሲጀር ፈሎው ክንገብር ከም ዘለና ድማ ኣብ ዝቐፅል መደብ ተኸታተሉና። ሻድሸይቲ እዚኣ ክደልይዋ ክእሉ ዘይክደልይዋ ክእሉ ግን ናይ መሰነይታ ወረቐት ማለት እዩ ወይ ድማ እቲ ሌተር ኦፍ ሪኮመንዴሽን ትበሃል። እዚ መብዛሕትኡ ሻዕ በቶም ኣብ ባችለር ወይ ኣብቲ ቀዳማይ ዲግሪና ወይ ድማ ኣብቲ ናይ ዲፕሎማ በቶም ናትና መምሃራና ዝነበሩ መሰነይታ ዝውሃበና ወረቐት ማለት እዩ። ብኸመይ ክንረኽቦ ንኽእል? ምናልባት እቶም ሕጂ ፕሮፌሰራት ምስም ርክብ ዘይብልና ክኸውን ንኽእል ወይ እውን ዘይክንረኽቦም ንኽእል። እዚ ብኸመይ ነዳልዎ ድማኒ ኣብቲ ታሕሪ ኣድራሻና ንገድፈልኩም ኢና። ዝኾነ ሓገዝ ምስ ዝደልዩ ኮንታክት ክትገብሩና ትኽእሉ ኢኹም ማለት እዩ። እታ ሻብዐይቲ ድማ እታ ኣገዳሲቲ ኮይና ትስምዐኒ ማለት እዩ። እቲ ወቕቲ ወይ ድማ እቲ ክንምሃሮ ዝደለና መደብ መዓስ ጅምር? መብዛሕትኡ ከም ኦፊሻል ማለት እዩ ከም ናይ ኩሉ ሃገራት ኣብ ጀርመን እቲ ትምህርቲ ኣብ ዊንተር ይጅምር ወይ ድማ ኣብ ወርሒ 10 ይጅምር ማለት እዩ። መብዛሕትኡ ፍርቁ ከዓኒ ኣብ ሳመርካ ትጅምር ኣሎ ኣብቲ ወርሒ 4 ኣፕሪል ማለት እዩ። ስለዚ እቲ ክንምሃሮ ዝደለና ድማ ኣበይና ይጅምር ድማ ጁዳው ንገብሮ ወይ ድማ ንምዝግቦ ማለት እዩ። እዚአን ምስ ሰገርና ናብታ ራብዐይቲ ስቴፕ ንመፅእ ማለት እዩ። ኣብ ራብዒቲ ስቴፕ ሕጂ ኣፕላይ ምግባር ማለት እዩ ወይ እውን ድማ ናብታ መዲብና ዘለና ዩኒቨርሲቲ ሓደ ኣካውንት ከፊትና ሬጅስተር ጌርና ኣካውንት ኣፕላይ ምግባር ማለት እዩ። ሕጂ ኣብዚኣ ክልተ መስራሕ ኣለዋና። እታ ቀዳመይት እንታያ ኣብታ ዌብሳይት ኣቲና ኣካውንት ክሬት ንገብር ሞኒ ኦንላይን ድማ ኣፕላይ ንገብር ማለት እዩ። እታ ካልአይቲ ድማ እንታያ ነቲ ብምሉኡ ናይ ትምህርቲ ዘዳለናያ ወረቓቕቲ ኣብቲ ዌብሳይት ዝወሃበና ቦታ ኣሎ ኣብኣቲና ኣፕሎድ ንገብሮ ማለት እዩ። ኩሉ እቲ ናይ ዝበልናያ ናይ ማትሪክ ድዩ ናይ ትምህርቲ ወፃእ ወረቐቶ ድዩ ዝኾነ ፓብሊሽ ዝገበርናያ ወረቐቶ ኣለዎ ድዩ ኤቭሪ ዶክመንት ናይ ትምህርቲ ዘለና እትናትና በር ሰርቲፊኬት ኤቭሪቲንግ ኣብቲ ዝወሃበና ቦታ ኣፕሎድ ንገብሮ። እዚ ሕጂ ንመን እዩ ዝኸይድ ዘሎ? ናብቶም ኡኒ ኣሲስት ማለት እዩ። ሽዑ ንሶም ናብ ከምዚኣ ዩኒቨርሲቲ ኣፕላይ ግበሩሎ እዮም ክንብሎም ከለና ዘትናትና ዶክመንት ሓደ ብሓደ ኣውፅኦም ባዕሎም ሰድዎ ማለት እዩ። ስለዚ ኣብዚኣ ንሪኣ ዘለና ክሬት ኣካውንት ትብል ዘላ ኣባ ሓንቲ ኣካውንት ንኸፍት ማለት እዩ። እትህበና ሕቶ ኣሎ ኣንሜልዱ ንገብር ቀሊል እዩ። እዚ እትናትና ዓመተ ምህረት እትናትና ቤዚክ እትናትና ኢንፎርሜሽን ኣብ ንመልኦ ማለት እዩ። ምስ መረፅና ሽዑ ናብ ከምዚ ዓይነት ፔጅ ትእትወና ማለት እዩ። ከዚ ከምዚ ኣብዚ ንሪኦ ዘለና ኣብታ ብየማን ኣብታ ላዕሊ ወይት ማለት እዩ። ኣብታ ትሕቲ ኣፕሊኬሽን ትብል ዘላ ኣፕሊኬሽን ኦቨርቪው ኣብ ትሕቲ ከዓ ዶክመንትስ ትብል ኣላ። ኣብታ ዶክመንትስ ትብል ኣቲና ድማ ኣፕሎድ ዮር ዶክመንት ትብል ወረቐት ወይ ድማ ስፔስ ቦታ ክወሃበና እዩ። እቲ ብምሉእ ናይ ትምህርቲ ወረቓቲ ዘለና ድማ ኣብኡ ኣፕሎድ ንገብሮ ማለት እዩ። ሕጂ 4 ስቴፕ በፂሕና ኣለና፣ ቀሪብና ኢና። ሓምሸይቲ ስቴፕ ምናልባት ኣብዚ 5 ኦይሮ መፅእ ኣላ ፍሉጥ እዩ ብዛዕባ ገንዘብ ምዝራብ ማለት እዩ። ሕጂ እንታይ ድብል ዘሎ ኡኒ ኣሲስት ቀደም ብነፃ እዩ ነይሩ ብፍላይ ንስደተኛታት ወይ እውን ኢንተርናሽናል። ሕጂ ግን ምስቲ ብዙሕ ናይ ሰብ ኣፕሊኬሽን ፊ ኣለዎ ማለት ነቲ ፕሮሰስ መሳለጢ ነቲ ናይ ትምህርትኻ ወረቐት ኣውቴንቲኬት መግበሪ ቁርብተይ ገንዘብ ሓቱ እዮም ሪላቲቭ ሪ ክለዎ ከሎ ብጣዕሚ ዝሓሰረ እዩ። ምክንያቱ
مست خالي أبا على شتوتغارت وي أبون أبلاي كتقبرو خلها لعل كل تيم يتيام زخفو لها أبزغن نح نح متى مجمع متى مالتي وراءتي أوتنتيكيت جيروم وراء أوتنتيكيت جيروم نحنت يونيفرستي أبلاي نخقبرو لك مجمع متى سبعة حمشين أورو تخفل مالتي ليت وراءتنا تك أوتنتيكيت قبرو ما شعو نح حنت يونيفرستي أبلاي قبرو لك مالتي دحريو يونيفرسات نعكت وسخ دلي هذا ماني بس على سائره ان حنت يونيفرسيتي اخفض حمالتي كم يكون على مالتي نتا اوتنتيكيت مقبل 45 يورو نتا يونيفرسال بدحر يو ابلاي تقبل عند الله هدماني ب 30 يورو مالتي جن بحفش احد كردو ازلنا تمرتي اب جيرمان بنصاي ويد ما تويشن في دبال دارغا 900 يورو بنصاي جاست سماو كفليتي زلو ناي ريجستر مقبري قال ما لخون كله ويد ما ناي منابرو خدمة كاوتس اغن اتناي تويشن في دبال دارغا بحجر جيرمان بنصاي مالتي زون عبي حجازيو هولنا مالتي حجي اذن كلن دوكيومنتات قريبنا لنا زخل ورقاتي حزنا لنا حسابنا مسكفلنا شعو تاني مو داتا ستيب تاع تخون اذن كلن دوكيومنتات نكبن عكبنا ناب اوني اسيست سابميت نغوبرو مالتي ويد ماني ناو مسدو مالتي هجي انتهي لنا لنا بحفشة تقول إذا لنا دوكيمنتات زرجيري أني هي جن أمو داتا مثلا كونسايز هون حبري تاخبكم توم أب هاجر جيرمان ركبنا منت أتن أب حانت بوست عشقنا كنسر دول لنا دوكيمنتات مالتي كدامي تنتهي نقبر اتناي تمرت ورقات ويتناتنا ستودنت كوبي نابت احنا نقمته من محدار ويت ما نابت رات هاوس حزني عن خيد مالتي جاس نحمش هذا أسرعها نبت رات هاوس كوينا بيجلو بيتا كوبي غورلاند لما از بيجلو بيتا كوب انتايو حقاوي كوب ماتي نتا ورقت نتا ناي تمرت نهبا مو نا كوب جيروم ناتوم نايت رات هاوس معتم غورلا مالتي زي حجي تا بيجلو بيتا كوب تبهال نتا توم رات هاوس بعلوم معتم زغورلا مالتي حجي زي معتم زغورلا ابتا سوم نتا اوريجينال كوب جيروم أبا ما هتم جوبر لما تي زين هدينا بتوعوني أسيس نسدا ما تي كدامي تزاء كليتي إتا ناي قام كإنجليز ناي توفل ويدو ما إلتس إتا كده ما لتيو ويدو ماني إتا كوبي أتاش نجبرة إتا سالسي تي دماني إتناتنا مرة جات ورقة ما لتيو أوس فايس ويدو ماني إتنايت إتناتنا رئيس أوس فايس زخان ناي باسبورتنا ويدو ما نايتي نورمال أوس فايسنا ناتو كده نسدا ولا ما لتيو إتا ربعي تي دماني إنت ترقيبو ما لتيو تا ناي ماتريك وسيت نادماني ساعتاج جينا زين أربعة ودبلنا ناي تمرت ورقات أبرات هاوس أوتنتيكيت جبرنا مالتيو كال أيتي ناي إنجليز ريزالت توفل وي إل تي إس مالتيو سال سيتي تا ناتنا مرجع دتسي ويدماني أوس فايز رابع أيتي دماني تا ناي ماتريك وسيت زين أتاج جينا أبحنت ورقات ناب أني أسيست إن صدولو مالتيو حجي زيا من البات حبريتها تكون لكم تا نيرات هاوس كمي كم تمثل زيا تاني سيرتيفيكيت هلا تا عداميتي تا سيرتيفيكيت يا وي وانت نايت مرت ديبلوما نوهابا تا حليتها تسل دلها ترانسكريبت حجي اكل تاني معتم زقبرو ابتا لعل نري لنا تا معتم نيرات هاوس يا حانتا ابا قبرو لنا حانت دماني ابتا سيرتيفيكيت تا ترانسكريبت مالتيو ابا خاني حانتي قبرو لنا مالتيو نزيا حجي اتاچ گیرنا مسن سرفا دوکمنت اب هانت پوستا گیرنا ناب یونی اسیسټن سو د مالتیو اتم اب افریقا نرکبګه تم افریقا نرکبون تم اساسال دوکمنت یو ات نایت مرت وڅیتنا ات ترانسکریپټ مستی ترانسکریپټن ات ډیپلومان کلتی به حساب اتاچ نګوبرو ات نای قوانق انګلیز ات ریزالت مالتیو ات ای ال ټی اس کومون توفل سالسای مرګاګز ورقتنا مالتیو قداح نای پاسپورت وایون birth certificate ما دتنعنا كم مرغاغص انتقاملو اتي نيمو داتا دماني اتي ناي ماتريك وصيتنا ويد مات ناي ماتريك ريزالتنا دماني زين اربعه اتاتش غيرنا اتاحيزنا نابزا تقريباتنا علاماتي اوني اسيست 11507 برلين جيرماني لنا نابزا ادراشا نسدولو مالتيو نسوم كاشعو اتناي ابلاي نايم غبار بروسس يجمرو مالتيو حجي تنكلت ستيبات ودينا لنا تقدميت انتي لانيرنا بخمي ابلاي نغبر تخليت انتي لانيرنا ورقتنا بخمي حقاونه تلبسنا ابلاي غيرنا انا يوني اسيست نسدو سالسيت درجه حجي اذا كل يونيفرسيتات ابلاي غيرنا لنا
ኦልሬዲ መልስኻ መፂና ወይ ድማ ኣክሰፕት ተባሂልና ወረቀት ናይ ኣድሚሽን ተባሂብና ኣለና ማለት እዩ። እዚ ምስ ንገብር እቲ ክንክተሎ ዝግብአና መደብ እንታይ እዩ? እቶም ካብ ጀርመን ወፃኢ ዘለና ቀዳሜት ንገብራ ቪዛ ምሕታት ማለት እዩ። እቲ ወረቀት ናይ ኣድሚሽን ሒዝና ናብ ኤምባሲ ጀርመን ከድና ቪዛ ንሓትት ክኾን ከሎ እቶም ኣብ ጀርመን ንርከብ ድማ ተመዝጊብና ኢንሮል ጌርና ሲምፕል ሰሙን ኢንፎርም ንገብርናዮም ብኢሜይል ቆፃሊ ኮንታክት ገብርናዮም ኢንሮል ጌርና ትምህርትና ንቕፅል ማለት እዩ። ሓንቲ ከም ሓበሬታ ማለት እዩ ኣድሚሽን ምስ ረኸብና ነቶም ኣብ ሃገረ ጀርመን ንርከብ ማለት እዩ ብመንግስቲ ልቓሕ ይምልከተና እዩ ወይ እውን ስኮላርሽፑ ንፍቀደና እዩ። እቲ ልቓሕ ባፎቅ ዝበሃል ኣሎ ካልእ እውን ዝተፈላለየ ልቓሕ ኣሎ። ነዚ ብኸመይ ካብ መንግስቲ ጀርመን ክንረኽቦ ንኽእል እንታይ ኢልና ክንሓትት ንኽእል? ኣብ ዝቕፅል መደብና ክንትንክፎ ኢና። እቲ ስኮላርሽፓት ድማ ከመይ ኢልና ንረኽቦ ነቶም ዩኒቨርሲቲ እንታይ ኢልና ስኮላርሽፕ ከምናሓትት ድማ ከምኡ ምስቲ ናይ ልቓሕ ከመይ ከም ዝመስል ብሓንሳብ ኣብ ካልእ መደብ ክነቕርቦ ኢና ማለት እዩ። ሓንቲ ግን ነቶም ኣብ ኣፍሪቃ ሃገራት ኣፍሪቃ ድማ ከምኡ ነቲ ናይ ቪዛ ከመይ ብኸመይ ኣፕላይ ንገብር፣ እንታይ ዶክመንት ሒዝና ናብቲ ኤምባሲ ጀርመን ንኸይድ፣ እንታይ እንታይ ሪኳርመንትሶም ኣማልኡ ይብሉና ስውን ብሓንሳብ ጌርና ክንድስሶ ኢና። ሓንቲ ግን ከም ሓበሬታ ከምሓላልፋ ዝደሊ መጀመርታ ናብ ኡኒ ኣሲስት ኣፕላይ ምስ ገበርና እቶም ዩኒ ኣሲስት ወረቐትካ ኣውቴንቲኬት ገርና ኣለና ናብቶም ዩኒቨርሲቲ ድማ ሰዲድና ኣለና ትብል ወረቐት ውኸዮም ጌናት ናይ መልሲ ከይመፀካ ከሎ ማለት እዩ። እዚኣ ወረቐት ምስ ትወሃብ ተኽኢልካ ናብ ኤምባሲ ጀርመን ከይድካ ናይ ቪዛ ወይ እውን ቆፀራ ትሕዝ ትኽእል ኢኻ። እዚ እንታይ ይሕግዘካ ማለት እዩ? ነቲ ዘለካ ግዜ የቀላጥፈልካ ማለት እዩ። እዚኣ ሕጂ ቪዛ ተውህበና ማለት ኣይኮነትን፣ ግን ክሳብ ዩኒቨርስቲ ኣድሚሽን ወርሒ 7 ክኹና ክእሉ ወርሒ 8 ክኹና ክእሉ ክዱንጌና ስለ ዝኽእሉ ኣብ ወርሒ 4 ንድሕር ወረቐትካ ኣውቴንቲካየድ ጌርና ኣለና ሞ ናብቶም ዩኒቨርስቲ ሰዲድናዮ ኣለና እንድሕር ኢሎም ካቶም ኡኒ ኣሲስት ዳይረክት ናብ ኤምባሲ ከይድና ቆፀራ ክንሕዝ ንኽእል ኢና። ናይዚኣ መረጋገፂ ትኸውን ድማ ኣብዚኣ ምልክት ገይረልኩም ኣለኹ። እንታይ ይብላሉ? ኢንኬዝ ዩ ኣር ኖት የት ሊቪንግ ኢን ጀርመኒ ወይ ድማ ካብ ጀርመን ወፃኢ እንድሕር ትቕመጥ ኮይንካ ዊዝ ዚስ ሌተር ዩ ካን ኣፕላይ ፎር ስቱደንትስ ቪዛ ኢን ዮር ኤምባሲ ኦር ኢን ዮር ኮንስሌት ኦፍ ጀርማን ኤምባሲ ኢን ዮር ካውንትሪ ይብላ ኣሎ። እንታይ ማለት እዩ? ሕጂ እዚ ወረቐት ሒዝካ እዚኣ መጀመርታ ኣፕላይ ምስ ገበርካ ዩኒ ኣሲስት ወረቐትካ ንሰደልካ ኣለና ኢሎም ዝህቡካ ወረቐት ማለት እዩ። እዚኣ እንድሕራላትካ ናብቲ ኤምባሲ ጀርመን ከይድካ ቆፀራ ትሕዝ ከም ትኽእል ይሕብረና ኣሎ ማለት እዩ። እዚ እውን ዓብ ሓገዝ እዩ፣ ነቲ ግዜ ናይ ቆፀራ የቀላጥፈልና ማለት እዩ። ምክንያቱ ብዙሕ ሰብ ብሰንኪ ዋሕዲ ግዜ እውን ናይ ቆፀራ ናይ ኤምባሲ ዝሓልፎ ስለ ዘሎ ማለት እዩ። ሕጂ ኣብ መወዳእታ ሓደ ክልተ ሕቶታት ቀሪብና ኣለና ወይ እውን ብብዙሕ ሰብ ዝሓትዋ ማለት እዩ፣ ፍሪኮንትሊ ኣስክድ ኩዌሽንስ ምስ ኣንሰርስ ማለት እዩ። እታ ቀዳሜት እንታይ እያ? ሃው ሎንግ ዳዝ ኢት ቴክ ፎር ዩኒ ኣሲስት ቱ ኣውቴንቲኬት ዘ ዶክመንትስ ኤንድ ቱ ኣፕላይ። ንዩኒ ኣሲስት ወረቐትና ምስሃብናዮም ኣብ ክንደይ ግዜ ኣውቴንቲኬት ገይሮም ኣፕላይ ይገብሩልና? ኣብ ናቶም ዌብሳይት እንታይ ይብል? ካብ 4 ክሳብ 6 ሰሙን ማለት እዩ። እዚ ሕጂ ክድንጊ ይኽእል ወይ እውን ክቕልጥፍ ይኽእል። ካልይቲ ቱ ሃው ሜኒ ዩኒቨርሲቲስ ሹድ ኣይ ኣፕላይ፣ ናብ ክንደይ ዩኒቨርስታት ኣፕላይ ክገብር ኣለኒ? ሕጂ እዚ ኣብ ናትና ዓቕሚ ይውሰን ማለት እዩ። ከምቲ ዓንተ ወይ ዝበልኩኹም ዩኒ ኣሲስት ኣብ ገለ ዩኒቨርስታት የኽፍል እዩ፣ ገለ ዩኒቨርስታት ካ ኣለዋ ከዓ ብነፃ ብዘይ ኣፕሊኬሽን ፊ ኩሉ ሙሉእ ብነፃ። ናይቲ ወረቐት ኣውቴንቲኬት መግበሪ ብነፃ፣ ኣፕላይ መግበሪ ድማ ብነፃ። እተን ዩኒቨርስታት ባዕለን ዝኸፍልዎ። ንኣብነት ኣብነት ክህበኩም ቴክኒካል ኢንስቲትዩት ኦፍ በርሊን፣ ዩኒቨርሲቲ ኦፍ ፖትስዳም ከምኡ ውን ጎተ ዩኒቨርስታት ፍራንክፈርት። እዘን ሰለስተ ንኣብነት ካብተን ኣነ ዝፈልጠን ማለት እዩ። ብፍላይ ኣብ ናይ ዓውደ ሕክምና ብሙሉእ ኣፕሊኬሽን ባዕሎም ብነፃ ገብርዎ ማለት እዩ። ስለዚ ኣብ ከምዚ ዕድል ክንረክብ ከለና ናብ ከም ዓቕምና ማለት እዩ ዋ 10 ተረኪብና 10 ንገብር $30 ወይ ድማ 30 ዩሮ እንድሕር እናኸፈልና ኮይኑ ድማ ከምቲ ዓቕምና። ኩሉ ሻዕ ግን ናብ ብዙሕ ዝበለ ዩኒቨርሲቲ ኣፕላይ ተገበርና ተመራፂ ክኸውን ማለት እዩ። እቲ ናይ ኣድሚሽን ወይ ድማ ናይ ስኮላርሽፕ ዕድልና ንክበልፅ ማለት እዩ። እታ ሳልሰይቲ ሕቶ እንታይ እያ? ዋት ዘ ዲፈረንስ ቢትዊን ኣድሚሽን ኤንድ ስኮላርሽፕ። እዚኣ ፅብቕቲ ሕቶ እያ። እንታይ እዩ ሕጂ ኣድሚሽን ክበሃል ከሎ ኤቭሪቲንግ ከምቲ ስማዊ ክፍል እዩ ዝበልናዮ፣ ናይ ሬጅስተር መግበሪ ገለመለ ከምኡ ውን ናይ መነባበሪና በዓልና ካቨር ንገብሮ ክኸውን ከሎ፣ ስኮላርሽፕ ንድሕር ተባሂብና ድማ ናይ መንበሪና ናይ ገዛና እቲ ስማዊ ክፍል እዩ ዝበልና ኤቭሪቲንግ ከምኡውን ናይ ባስ
ናይ ኣውቶቡስ ትኬት ከይተረፈ ናይ ሰሚስተር እናገበሩ ብምልኡ በቲ መንግስቲ ጀርመን ወይ እውን በቲ ዩኒቨርሲቲ ወይ እውን ካልእ ኤንጂኦስ ናን ጋቨርንመንታል ኦርጋናይዜሽን ዝምወል ማለት እዩ። እታ ራብዒቲ ሕቶ ከም ሓገዝ ዘምፀናያ ማለት እዩ። ኣይ ሃድ ትራብል ኢን ኣፕላይን ኤን ኣይ ኒድ ዩር ሄልፕ ሃው ካን ኣይ ሪች ዩ። እዞም ብዙሓት ማለት ሲ ምትሕግጋዝ እንድዩ ብዙሓት ሰባት እውን ኣፕላይ ምግባር ይሽገሩ እዮም። ብዙሓት ሰባት እውን ወረቐት ምስም ዘይብሎም ክህልዎ ክእል እዩ። ገለ ብዙሓት ሰባት እውን እቲ ስቴፕ ዝከብዶም ክኸውን ይክእል እዩ። ሕጂ ምናልባት በቲ ዓቕምና ናትና ሓገዝ ምስ እትደልዩ ኣብ ታሕቲ ናተይ ናይ ጋሻዝ ግን ናይ ፌስቡክ ኣድረስ ገዲፈልኩም ኣለኹ። ኣድ ግበርዎ ኮንታክት ግበሩና። ኣብቲ ነፃ ዝረኸብና ግዜ ድማ እቲ ፕሮሰስ ናይ ዩኒቨርሲቲ ብከመይ ኣፕላይ ከም ትገብርዎ ክንሕግዘኩም ድልዋት ኣለን። ንሎም ዓንቲ እተን ብዛዕባ ናይ ሃገረ ጀርመን ብከመይ ኣፕላይ ንገብር ቀሪብየን ዝነበርኩ መደብ እዚአን መስላ። ምናልባት እቲ ብምሉእ ክኾን ኣይክእልኒ እዩ፣ ግን ልክዕ ከም መበገሲ እዩ እዚ። ሃየ ንበገስ ኣፕላይ ንግበር፣ ወረቐትና ኣውቴንቲኬት ንግበር። ብዙሕ ዕድላት እዩ ዘሎ ኣብ ሃገረ ጀርመን፣ ብዙሕ ናይ ማስተር ትምህርቲ ዕድላት እዩ ዘሎ። ስለዚ ነዚ እውን ብግቡእ ክንጥቀመሉ ኣለና። ካልእ እንታይ ክብለኩም ደሊ፣ ብፍላይ ነቶም ኣብ ኣፍሪቃ ዝርከቡ ምስ ክእለቶም ምስ ወረቐቶም ናብዛ ዓዲ ናይ ምምፃእ ዝተሸገሩ በዚ ኣገባብ ብጣዕሚ ቀሊል እዩ ናብ ጀርመን ክትመፅእ ወይ እውን ናብ ዓዲ እንግሊዝ ክትኣቱ ብጣዕሚ ቀሊል እዩ ብናይ ትምህርቲ ማለት እዩ። ስለዚ እንታይ ንግበር? ነዛ ፔጅ ወይ ነዛ ዩቲብ ቻነል ካብ ኩሉ ሳብስክራይብ ንግበራ፣ ሳብስክራይብ ንግበራ። ነቶም ዘይሰምዑ ድማ ከም ዝሰምዑ ንግበሮም። ላይክ ሸር ንግበራ፣ ሳብስክራይብ ንግበራ፣ ኮመንት ንግበር። እቶም ኣፍሪቃ ዘለዉ ድማ ነዚ ትምህርቲ ሰሚዖም ንክመሃሩ ወይ እውን ነቲ ዝበፅሓና ነቲ ዝሕና ዝረከብና ንእሽተይ ዕድል ንሶምን ክረክብዋ ማለት እዩ። ብዝተረፈ ስለ ዝተከታተልኩምኒ ይቀኒየለይ። ዝኾነ ሕቶ ርእቶ ምስዝለወኩም ኣብ ኮመንት ሴክሽን ፅሓፉልና ወይ እውን ኣብቲ ናይ ፌስቡክ ኣድረስ ኣትኹም ክትፅሑፉልና ትኽእሉ ኢኹም። ንሕና ከዓ በቲ ዓቕምና ዝፈቅዶ ክንተሓባበረኩም ድልዋት ኣለና። ኣብ ዝመፅእ መደባት ከም ዝበልናዮ ናብ ዩኬ፣ ዩስ፣ ኣውስትራልያ፣ ካናዳ ብከመይ ኣፕላይ ንገብር፣ ወረቐትና ብከመይ ኣውቴንቲኬት ጌርና ድማ ትምህርትና ንቕፅል ክንስዕብ መደብ ክንገብር ኢና። ከምኡ እናበልና ድማ እዚ ናይ ትምህርቲ መደባት ሓደ ብሓደ ክንበፅሖ ኢና ማለት እዩ። ምሳኹም ፀናዕኩ ሓውኹም ኤል ካብ ዲጂ ሾዌ። ኣብ ካልእ መደብና ክሳብ ንራኸብ ሰናይ ቅንህ።